ኣብ ፍቕሪ ተሓቢእካ ክኢልካዮ። ዱር ልበይ ማስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ ናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት እናተቓለስካ፣ ክትፍለየኒ እናኸኣልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲግ ኮይንካ። ሽፍታ ልበይ፣ ሽፍታ ልበይ። ንያት እኮ ንኣሮን እያ ኤክሱ ነይራ። እንታይ ኢልኪ? እቲ ኣጋጣሚ እንዶ ገርመካ። እይ እሞ፣ ኣሮን ርኢኩም ነይሩ መስለኒ። እወ ይኣኽ፣ ነብሰይ ከማን ነጊርኒ ነይሩ። ግን እንድዒ ኣነስ ዝሰማዓና ገለ ከኣ ይመስለኒ። ሰኒ ዓርከይ ኖርማል ነገር እዩ እኮ። ግን ክትፈልጥ ስለ ዘለካ እየ ዝነግረካ። ርዲእትኪ እዩ፣ ዋላ ሓንቲ ክብለኪ ኣይክእልን። እንታይ ኮንካ ኢኻ ካብ ሓቂ ትሃድም ዘለኻ? ንምንታይ ኢኻ ዘይነገርካ እንዶ ንገረኒ። ዋላ ሓንቲ ምኽንያት የብለይን። ኣገዳሲ ኮይኑ ተሰማዓኒ። ኣገዳሲ ኣይኮነን? ርክብና እውን ኣገዳሲ ኣይኮነን ማለት እዩ። ምሳኻስ ከይተወዳድርኒ፣ ኣነ እኮ ጓል እየ። እሞ ዓቕሊ ጓል ዶ ይበዝሕ? ኣቲ ንያተ ኮንኪ ጓል። እዚ ደኣ ንቡር ነገር እንድዩ። እታ ዓርከይ እንታይ ኮንካ ከቢድካ? ማራ እንድየ እሞ ዘፍቅራ ኮይነ። ኣታ ስኢልካ እንዳ ሃለሉ ኣይትበል። ቀሻሽ። ብሓቂ እዩ። በጃኺ ተሓዝለይ ተጋግየ በቃ። ግን ከይትድገም። ድሕሪ ሕጂ ዝኾነ ዝሓብኣልኪ ነገር የብለይን። መሃንድስከ? ኣታ ከምዞም ሕማቓት እንዶ ተስተማስሊ። ሳሚ ሓወይ በዲለ እየ። ኣቲ ሳሚ ሓውኺ ከመይ ኣሎ? ናይ ምምላስ መደብኩም ከመይ ኣሎ? ከመይ እሞ ክንህሉ ኢና? ኖርማል ኣለና። ከምኡ ምግባርካ ብጣዕሚ ከሕርቓ ይኽእል እዩ። ንሰናይ ኬድካ ክትነግሮ ትኽእል እያ። ዳኒ ዓርከይ፣ እሞ ኣነ ኸ እንታይ ይኹን? እንታይ ይኹን ኣነ? እንታይ ደኣ ኮንኪ? እዚኣ ደኣ ኣነ ንስኻን ንፈልጣ እያ። ኩሉ ሰብ ዝፈልጦ ፕሮሚስ ሪንግ ክትገብረለይ ይደሊ ኣለኹ። ኮለል ትፈትዊ ጓልኪ ሕጸ ማለትኪ ድዩ? እወ ሕጸ። ኣይተሃወኽናን? ኣይተሃወኽናን። ነዊሕ ኢና ዜርና። ኩሉ ነገርና ተፋሊጥና ኢና። እንታይ ኣሎ ድዩ ዝተረፈ? ፍቕረይ፣ ኣነ እውን ሕጸ ይደሊ እየ። ምስ ገዛና እሞ ክዘራረብ፣ ብድሕሪኡ ሓዲኡ ንውስን። ጽቡቕ ሕራይ፣ ኣይትደንጒ። ግዜ ጥራሕ ኣይትብላዕ። ቀልጢፍና ንወስን። ሕጸና ሕጂ ተጌርናዮ፣ መርዓና ከኣ ምስ መመረቕታና ክንገብሮ ኢና። ከምዚኣ ጌርካ ቅስነኒ እስከ። ብዛዕባ መርዓ፣ ብዛዕባ ሓዳር ጥራሕ ኣለኒ። ንጓል እኮ ከምዚኣ እንዳበልካ ብዛዕባ መርዓ ክተቕስና ከለኻ እንታይ ይስምዓ ትፈልጥ? ንወድኸ? ንስኹም ደኣ እንታይ ደልቡ ኣለኩም እዩ? ንዓራት ሕራይ ምስ በልናኩም ከም ዝተፈቐርኩም ኮይኑ ዝስምዓኩም። ንስኺ ንወዲ ከም እንስሳ ኢኺ ትርእዮ ምሽ? ደሓን፣ ኣነ ሰሚዐልኪ ኣለኹ። ካልኦት ኣወዳት ተሰሚዖም ግን ሃሪሞም ከይቀትሉኺ እየ ዝፈርሕ። ከይሃርሙኺ ዲኻ ዝበልካኒ? ምህራም ደኣ መን ክቕድመኩም? ካልእ ኢኹም ክትገብሩ ዘይትኽእሉ እምበር። ብዝኾነ ፍቕረይ፣ ንስኺ እውን ንገዛኺ ብዛዕባ ሕጸና ኣዘራርብዮም። እቲ መዓልቲ ክንውስን መታን። ግን ፍቕረይ፣ ዝኾነ ዝሓባእካለይ ነገር የለን ምሽ? እንታይ ማለትኪ እዩ? ከምቲ ናይ ኣርሴማ ዝሓባእካለይ እንድዒ ካልእ ነገር ከይህሉ። ንያት፣ በጃኺ ስምዒተይ ኣይትጉድእኒ። ኣነ ንዓኺ እሙን እየ። ዋላ ሓንቲ ዝሓባእኩልኪ ነገር የብለይን። ኣርሱ፣ ኣነስ ሎሚ ሎሚስ በቃ ኩሉ ነገር እምበር ኣሰልችኒ። ከመይ ማለት? በቃ ገዛ ኮፍ ምባል ስኢነ። ከም ምስ ገዛ ኮፍ ኢልካ ቡን ምስታይ እንዳዕላል ጸሊኤዮ፣ ምስ ጀምዓ ምዝንጋዕ ገለ በቃ ኩሉ ነገር ኣጽሊእኒ። እሞ ጽቡቕ። ኣርሱ፣ ሰልችኒ ተበልኩስ ጽቡቕ ትብልኒ? ማዕረ ክንደይ ዲኻ ትጸልእኒ? ቁሩብ ስምዒተይ ኣይርዳእክን ድዩ? ኣታ ኣሬ ከምኡ ኣይኮነን። ፕሮፌሰርና እንታይ ይብል ነይሩ መሲልካ? ክስልችወካ ተጀሚሩስ ጽቡቕ እዩ። ማለተይሲ ናይ ለውጢ ነገር እዩ። ኣይትጽላዮ ማዕረ ክንድኡ። ኣነ ክዛረቦ ዝሓሰብኩ ካልእ፣ ንስኻ ግን ነዛ ኣርእስቲ ናብ ካልእ ነገር ትወስድያ ኣለኻ። እንታይ ዲኻ ትሓስብ? ኣርሱ፣ ኣነ ምሳኺ ክህሉ ጥራይ እየ ዝደሊ። ብዘይካ ምሳኺ ምንባር ኩሉ ነገር ንዓይ ማራ እዩ ሰልቻዊ። ኣነ እውን ተሰኪፈካ እየ እምበር ክንራኸብስ ክብለካ ሓሲበ ነይረ እየ። ስቕ ኢለ ግን ተሰኪፈ። ብሓቂ? ብሓቂ። እሞ እንታይ ደኣ ዘይትነግርኒ? ናፊቐካ ኣለኹ ዘይትብሊ? ኣታ ኣሮን ተሰኪፈ እኮ ኢለካ። ኣርሱ፣ ኣነ ኣብ ልዕሌኺ ዘይውዳእ ፍቕሪ እዩ ዘለኒ። ልበይ ንዓኺ ክትረክብ ማራ እያ ሃረር ትብል ዘላ። ኣነ እውን እኮ ኣይጸልኣካን እየ። ማለት ልዕሊ ኩሉ ሰብ ከም ተፍቅረኒ እፈልጥ እየ። ወላ ልዕሊ ስድራይ እኮ ኢኻ ተኽብረኒ። ኣርሱ፣ ሓንቲ መዓልቲ ብዛ ውሽጠይ ዘይትኣትዊ ነይራ፣ ብፍቕረይ ምተገረምኪ። ክገርመኪ ከማይ ገይሩ ዘፍቅረኪ ሰብ የለን። ውይ፣ የቐንየለይ ኣሮነይ። ናይዚ ኩሉ ተፍቅረኒ ተኽብረኒስ እንታይ ክገብረልካ ኣነኸ? ኣነ ካባኺ ሓንቲ ነገር እየ ዝደሊ። እንታይ እዩ? ፍቕሪ። ፍቕሪ ብፍቕሪ እዩ ምሽ ድምለስ? ብዝተኻእለኒ መጠን ፍቕሪ ክህበካ ክፍትን እየ። የቐንየለይ ፍቕረይ። ማራ እየ ዘፍቅረኪ እኮ ኣነ ኣርሱ። ኣነ እውን እኮ የፍቅረካ እየ ኣሬ። ኡፍ፣ ተመስገን። ማራ ተሓጒሰ ትፈልጢ ፍቕረይ። ሕልሚ ጥራይ ከይከውን። ኣጆኻ ንበራበር ጥራይ። ሕልምን ባእስን በዚሑና ኣሎ። ጋህዲ። በቃ ፍቕርን ጋህድን ንንበር። ተሳኒና ዓለምና ንርኣ። ኣርሱ፣ ኣነ ከመይ ክኾነልኪ ይኽእል? ከምዛ ዘለኻያ በቃ። ኦኬ፣ ኣነ ንዓኺ ክምስጥስ እንታይ ክገብር ኣለኒ? ከምዛ ዘለኻያ እኮ ኢለካ። በቃ ከምዛ ዘለኻያ ኣነ ደፍቅረካ። ከምኣ ጥራይ ቀጽለለይ። ሕራይ ከይትገድፍኒ ኸ እንታይ ክገብር ኣለኒ? ኡፍ፣ በጃኻ ኣሬ እዚ ዘረባ ግደፎ። ከይትገድፍኒ ገለ ኣይትበለኒ ንዓይ። ናተይ ናይ ዘለኣለም ክትኮኒ ስለ ዝደሊ እኮ እየ ኣርሱ። ምሽ ኣለኪ እንተ ቅድሚ ሕጂ ልበይ ዝተሰበርክዎ፣ ኤጌን ልበይ ከይስበር ብምንታይ ከተረጋግጽለይ ትኽእሊ? ኣሬ ከምኡ ይጋጥምኒ። ትማሊ ዘጋጠመ ባእስን ዕግርግርን በቃ ካብ ልብና ንሕከኮ። በቃ ኣሪተይ፣ ድሕሪ ሕጂ ከም ሓደሽቲ ፍቑራት ኮይና ናይ ፍቕርና መስርሕ ንጀምር። ቴንኪ፣ የቐንየለይ ኣርሱ። ኣነ ከም ንግስቲ ከኽብረኪ እየ፣ ክከናኸነኪ እየ። ጥራይ ንስኺ ልብኺ ሃብኒ። ናትካ እያ ኣሪተይ። ንስኻ ጥራይ ብፍቕርኻ ጌርካ ካልኦት ኣወዳት ከይጥምት ሓግዘኒ። ኣብዚኣስ ኣይሰማማዕን። ንስኺ እምበር ካልኦት ኣወዳት ከም ደየለዉ ጌርኪ ፍቅርኒ። የዒንቲ ንኻልእ ከም ደይጥምታ ጌርኪ ፍቅርኒ። ልበይ፣ ኣካለይ፣ መንፈሰይ፣ በቃ ኩሉ ፍቕሪ ደሎ። ንስኻ ምሳኻ እዩ ደሎ። ተመስገን ፈጣሪ። ኣጆኻ ኣርሱ። ንዘለኣለም በቃ ከሐጉሰኪ ክነብር እየ፣ ክግዝኣኪ እየ። በቃ ኣነ ኩሉ ሻዕ ከፍቅረካ ክነብር። ተመስገን። እንታይ ደኣ ክሳዕ ክንድዚ ተመስግን መዓር ክንድኡ? ሕልመይ ጋህዲ ኮይኑ ደኣ የመስግኖ። ብጽብቕቲ ክዳን። ቴንክ ዩ። ሞራልኪ፣ ተስፋኺ፣ ፍሽኽታኺ፣ ኩሉ እታ ናይ ቀደም ሄርሜላ ኮንኪ። በቲ ንስኻ ዝመሃርካኒ መምርሒ ህይወት እንድየ ዝኸይድ ዘለኹ። ከመይ? ዘጋጠመ የጋጥም፣ ንኹሉ ንኽኣሎ። ህይወት ክንዲ ዝጸበበ ይጽበብ፣ ንቕድሚት ንጠምት ኢልካ ዝመሃርካኒ እኮ ንስኻ ኢኻ ዳኒ ሓወይ። እዋእ፣ ከመይ ጌርኪ ዘኪርክዮ? ንስኻ ዝበልካኒ እኮ ኩሉ እየ ዝዝክሮ ዳኒ ሓወይ። ብዝኾነ ብኹነታትኪ ማራ እየ ተሓጒሰ። ከምዚ ኢልኪ ሓይልኪ ምርኣየይ ብጣዕሚ ደስ ኢሉኒ። ኣታ ዳናይ፣ እንታይ ደኣ እሞ? ኣብ ህይወት ዘጋጠመ የጋጥም፣ ንኹሉ መኪትካ ምጉዓዝ እዩ ዝበልካኒ እኮ ንስኻ ኢኻ። እዎ፣ ግን ከምዚ ክትኮንስ ኣይተጸበኹን ዓቢ ዘረባ። ዋእ፣ ኢሂ ደኣ ነብሰይ ከዋድቕ ዲኻ ደኣ ትጽበያ? ዋእ፣ መን ከምኡ ኢሉ? ጸላኢና ነብሱ ዋድቕ። እንታይ ደኣ እሞ? ዓሻ እባ ኣይትኹን። ብደገይ ጽብቕብቕ ኢለ ተረኣኻንስ፣ ውሽጠይ ከኣ ከምኡ እባ ይምሰለካ። ውሽጥኻ ምስ ቀሰንካ ኣብ ደገኻ ርኣ። ውሽጥኻ ተዘይቀሲኑ ግን ደገኻ ፍሉጥ ኢኻ። ኣይትገረም። ደቂ ሰባት እኮ ተዋሳእቲ ፍጥረታት ኢና። ሓደ ሰብ ሕጅስ ኣብ ውሽጡ መዓት ጸገም ጸይሩ ከሎስ ፍሽኽ ፍሽኽ ክብል ትርእዮ። በንጻሩ ግን ኣብ ውሽጡ ዋላ ሓንቲ ዘይብሉ ሰብ ትረክብ እሞ፣ ግን ከኣ መልሓሱ ኩሉ ግዜ ብምምራር ዘይተቋርጽ። የጋጥሙካ ዶ ከምኡ? ንስኺ ሕጂ ምስ መን ኣለኺ? ከመይ ገይሩ ክጠፍኣካ ክእል ዳነ? ስለ ዝጠፍአኒ እየ ዝሓተኪ ዘለኹ። በዛ ዝርእየኪ ዘለኹ ግን ምስቶም ጽቡቕ ዘለዎም ወደኩኺ። ውሽጥኽን ደገኽን ጽቡቕ ኣለኺ። ብሰንኪ እዞም ኣወዳት ትበሃሉ ፍጥረታት ክንደይ ኣዋልድ ድየን ክነብዓ ዝውዕላ ዘለዋ? ደሓር ከኣ ዕድመን ሜክኣፕን ፋሽንን ቅንጅውጅው ኢለን ክወጻ ምስ ረኣኹመን ከኣ ጽቡቕ ኣላ ኢልኩም ትሓስቡ። ንጓል ቅርጻን መልክዓን ብሓፈሻ ፊዚካል ናታ ጥራሕ ዘይኮነሲ ኣብ ውሽጢ ኣቲኹም እባ ከተንብብዋ ፈትኑ። ኦይ፣ እዚኣስ ኣይትኾንን እያ። እንታይ ትኾንን እያ ማለት? እዋ፣ ናይ ኣቦታትና ትፈልጢ፣ ቅድሚ 200 ዓመት ዝነበሩ ኣቦታትና ሰለፍ ይጥምቱ ነይሮም። ንሕና ኸኣ ልክዕ ከምታ ናቶም ንጥምት ኣለና። ናይቶም ብሕጂ ድመጹ ደቂ ተባዕትዮ እውን ምጥማቶም ኣይተርፎምን እዩ። ስለዚ ደቂ ተባዕትዮ ኩሉ ግዜ ብጽባቐ ወይ ከዓ ብደጋዊ ጽባቐ ናይ ደቂ ኣንስትዮ ኩሉ ግዜ ምስ ተማረኽና ኢና። ከም ኣብ ነይሩ ፍላስፋ፣ ሓደ ፍላስፋ። ናትኩም ግን ፍሉይ እዩ። ማራ እኮ ኢኹም ኣኽፊእኹም። ልቦና፣ ለውሃት፣ ዓቕሊ፣ ጽፈት ገለ ዝብሉ ቃላትሲ ማራ እዩ ጠፊኡ ዘሎ ባ። እዚ ትብልዮ ዘለኺ ኣብ ደርፊ ጥራይ ኢና ንጥቀመሉ። ልባም እያ ነይራ፣ ለዋህ እያ ነይራ፣ ገለ ድብል ደርፊ ሰሚዕካ ኣለኻ? ዳናይ፣ ከምዚ እምነትካ? በቃ ኣኺልካ ከምዚ እዩ ዘሎ ኣተሓሳስባ? እወ፣ እወ፣ ሂራ እንተኾንኪ። ትዕሹ ኣለኻ መስለኒ። ኣነ ለባም እየ ዝፈልጠካ። ኦይ፣ እሞ ኮለጅ ዕሽና ኣሎ ማለት እዩ ማለት። ውይ፣ ኣብ ሃይ ስኩል ኢኻ ምቁር ነይርካ እስኻስ። ሕጅስ ናብዞም ዓወሎ ወዳት ትጸርፍ ኣለኻ። ትብላኒ። እንታይ ኣሰብካ? ዋላ ሓደ። ግን ናፊቐኪ። ምሽ ዶ? እዋ። እንታይ ደኣ ኮንኪ? ማራ እኮ እየ ንፍቕፍቕ ኣቢለኪ። ደሓን ወደይ፣ ቀደም ዘታለልካና ኣኽለካ። ንስኻ ኣይትናፍቕ፣ ኣይትፈቱ፣ እምኒ እኮ እዩ ልብኻ። እዋ። እዚኣ ንስኺ? እዋ። ሃይ ስኩል ዘለኹ ድዩ መሲልካ? ሳላ ኮሌጅ እኮ ሎሚ ነቒሐ እየ። እስኺ ድላይኪ በሊ። ክትኣምኒ ዘይክትኣምኒ ኣባኺ እዩ ዝምርኮስ። ኣነ ግን I miss you so, so, so and so much. Miss you too. ኒቶ። ኣርያ፣ ከመይ ቀኒኻ? በላ፣ ጽቡቕ፣ ኣምላኽ ይመስገን። እንታይ ደኣ ሎሚ ዝቐሰንካ ትመስል ኣለኻ? ኣምላኽ ይመስገን፣ ሕጂ ጽቡቕ ኣለኹ። ኢ፣ ፍቕሪ ሰሊጥካ ድዩ? እወ፣ ዳርጋ ከምኡታት እዩ። ምስ መን? እዋ፣ ምስ መን ክኸውን እዩ እሞ ጽበይ? ኢ፣ ካልእ ትፈልጥለይ ኣለኪ? ኣታ እስኻ ዶ ትፈልጥ ኢኻ? ንኹላና ኤክስና ኮንካ ደይኮንካን ጸኒሕካ። ሄርሜላ እውን ኤክስካ ትኸውን። እንታይ ዶ ግድሰካ እዩ ኣሬ? ንያ ትምህሩ ዛይባ ግዳይ? ከመይ ገይረ ኣነ ካባኹም ልዕሌኹም ክኸውን? ንስኹም እውን ካባይ ትበዱ ክትኮኑ ትኽእሉ ኢኹም። ኣሬ ዓይነይ፣ መዓስ መዓስ ኢኻ ተርክበሉ ጓል ምሓዝ? እንታይ ዝተራስኒ ገለ ኣለኺ ማኣዲ? ቁም ነገር ዘረባ ተደሊኺ እንታይ ክኸይድ? ናብ መን ክትከይድ እሞ? ናብ ኣርሴማ? ዋ፣ ንያት፣ ንምንታይ እዚ ኩሉ ላግጺ? ትሕት ስለ ዝበልና ዝተላገጹልና ኣለኹ ማኣዲ። በቃ፣ ትሕትና ከም ሕማቕ ተቖጺሩ። ኣታ ጸወታ እዩ፣ ጆክ ኣይትፈልጥን ዲኻ ዋዛ ገለ? ኣብኡ ዶ የለና እቲ ንያት? ኣብ ዋዛ እኮ የለና። ኣብ ምንታይ ደኣ ኣለኻ? ኣብ ፍቕሪ ምሽ? እንታይ ኮንኪ? ምስ ኣርሴማ ምጅማረይ ገለ ድዩ ኣቕኒእኪ? ኣበይ ዘላ ደኣ ኣላ ንዓይ ተቕንኣኒ? ኣነ እኮ ንያቲ። ኢሂ፣ ካባይ ጽብቕ ጓል ሻሂ ስቲኻ ትፈልጥ ዲኻ? ኣይፈልጥን። እሞ ወድእ፣ እንታይ ደኣ ምስ ኢልካ ሃለውለው ትብል? ምስ ካባኺ ትጽብቕ ጓል ግን ኣብ ክለብ ጨሪመ እፈልጥ እየ። ኪድ እሞ ናብኣ፣ ንዓይ እንታይ ግበር ትብለኒ ኣለኻ? ኒቱ፣ ማራ ሕማቕ ኣለኺ ሎሚ። ኢሂ፣ እንታይ ኣሎ ድዩ ሓድሽ ነገር? ሰናይን ኣርሴማን ኣዕሩኽ እዮም ነይሮም። መን ነጊርኪ? ባዕሉ ሰናይ። እሞ እንታይ ጌርኪ ደኣ? ከቲተዮ ቀንየ። ሕራይ፣ መወዳእትኡ ኸ ደኣ? ፈፈው ኢሉ ለሚኑኒ። ሕጂ ተመሊሰዮ ኣለኹ። ደሓን፣ ደሓን። መወዳእትኡ ኸኣ እንቋዕ ተዓረቑ። ዳሕራይ ከኣ ኣብ ፍቕሪ ባእሲ ከጋጥም እኮ ንቡር ነገር እዩ። ኣብዚ ቀረባ ግዜ ክንሕጸ ንሓስብ ኣለና። ጽቡቕ እምበር። እሞ እንታይ ኣሎ ንሕና ንሕግዞ? ስለዚ ዝምድናና ንሰናይ ክነግሮ ዶ? ንምንታይ? ሕጸን መርዓን ዓቢ ነገር እንዳሓሰብኩ ክሓብኣሉ ኣይደለኹን። ኣብ ቅድሚ ሰናይ እምነት ከጉድል ኣይደለኹን። ጽቡቕ ጌርካ ሕሰብሉ እምበር ምንጋሩ እውን ጣጣ ከምጸልኪ ይኽእል እዩ። ግሉጽነት ሓንሳብ ሓንሳብ ሃሳዪ ዝኾነሉ እዋን ከም ዘሎ ክትዝክሪ ኣለኪ። ከመይ ማለትካ እዩ? ከመይ መሲልኪ ኒቱ? ሓንሳብ ሓንሳብ ምስጢር እውን ኣገዳሲ ነገር እዩ። ሰናይ እንታይ ክስምዖ ኢልኪ እውን ክትሓስቢ ኣለኪ። ነዚ ወዲ እዚ ክትከስርዮ የብልክን። ኣነ እውን ክኸስሮ ኣይደልን። ኣታ ኣርሱ፣ በቃ ተለሚንካ ኮይኑ ደሃይ ምግባር፣ ቁሩብ ደሃይ ከማን ኣይትገብርን? ኣቲ ስቕ ኢልካ ኣይወጻኹን ከኣ ቀኒየ ካብ ገዛ። ዋ፣ ደዊለልኪ ኣይትቕበልንን፣ ቴክስት ኣይትምልስን። ኣነ ኸኣ እንታይ ዶ ገይረያ እየ ገለ ኢለ ክሓስብ ቀንየ። ውይ፣ ሶሪ ሄሪተይ። ኣጋጣሚ ሻወር ገብር ነይረ ክድውለይ ከለኹ። ምስ ረኣኹዋ ከይድውለልኪ ኸኣስ ነገር ተምሃሪት ባላንስ ኣይነበራን ሞባይለይ። ሕራይ ቴክስት ከ ዘይትምልሲ? ውይ፣ ናይ ቴክስት እሞ ናትኪ ጸገም እንድዩ። ዋ፣ ሰዓት ክንደይ ክትጽሕፍለይ? ሰዓት 1። ሻውዓይ ሕልመይ በጺሐ ነይረ ሽዑ መዓረይ። ኣለዉ እንዶ ለይቲ ለይቲ ዝድውሉኒ መሓዙተይ ናይ ቴክስት እዮም። ምስኦም ቻት ክገብር በቃ ምሉእ ለይቲ ድቅስና እየ ዘሎ። ሽዑ ነዛ መሓዛይ ቅጭን ከ ቴክስት ዘይገብረላ ኢለ ዝዝክረኪ ምሽ? ንስኺ ከ መመልሲ የለን። ውይ፣ ማራ ክሲ በዚሕኒ። ናይዘን ሕጂ ዝመጻ ካፑቺኖ ባዕለይ ክኸፍለን ዶ? ኣፍኪ ከኣ ትዓጹለይ እስኺ። ትኸፍልዮ? ኣፈይ ደኣ ዓጸወልኪ፣ ፈጺመ ኣይዛረብን ኢኹም። በቃ፣ ሙሉእ ለይቲ ቻት ክገብር ትሃርፊ ኣለኺ። እንታይ ደኣ፣ ኣነስ ካብዚ ሙቪ ወዲ ምርኣይሲ ቻት ገለ እዩ ዘዘናግዐኒ። ብኣካል ከ ትረኽብዮም ዲኺ? እውይ፣ ሰለስተ እንድዮም። ነቲ ሓደ ጠንቀንቀን ክብል ረኺበዮ። እውይ፣ ተጸሊለ ድየ ዓቢደ እየ በቃ። እየ ተኾንኪ? መጭሓም ኮይኑ ጸኒሑ። እንታይ ትብሊ? እውይ፣ መሓዛይ መዓረይ ዕድል ክኸፍእ። ኣታ ኣነ እኮ ልዕሊ ተናኻሲ ከልቢ ደው ኢሉ ዘይክእሎ መጭሓም ወዲ እዩ ዘፍርሓኒ። ውይ፣ ኣቲ ናይዚ ፍሉይ እዩ። መን እዩ ቴክስት ጽሕፈሉ ነይሩ ይፈልጥኒ። እታ እቶም መስሓቕ ኢሉ ዝሓስቦም ዕላላትሲ ማራ የሰልችውኻ በቃ። እቲ ክምስጠካ ኢሉ ዝዛረቦ ቃላት እሞ ማራ እንድዩ ቅጭ ዘምጻልካ። እቲ ናቱ ቁም ነገር ኢሉ ዝሓስቦኻ ከምዚ ካልኣይ ክፍሊ ተማሃራይሲ ንቐዳማይ ክፍሊ ሓዉ ዝምዕዶ ዘሎ ከምኡ ኮይኑ እዩ ዝስምዓካ በቃ። ጽቡቕ ኮንኪ፣ ናይ ኢድኪ ኢኺ ረኺብኪ ኣለኺ። ኣነ ዳ እንታይ ዘይገበርኩ? ምስ ዝኾነ ሰብ ሻሂ ትስተዪ፣ ምስ ዝኾነ ሰብ ኣይትውፅኢ፣ ክላስ ክሓሉ ዶ ተባሂልኪ? ውይ፣ ኣቲ ሓቅኺ። ኣነስ ያኢ ብላይንድ ዴት ረኺበ ኢለ እንድየ ሓሲበ። ካብ ድሕሪ ሕጂ ግን ክንደይ ናይ ዴት ከይወፅእ ማራ እዩ ሰንቢድኒ። ካረይ መወዳእቱ እንታይ ጌርኪ? ደሓር ደኣ ናይ ህይወት ምኽሪ ሂበዮ። ናይ ህይወት ምኽሪ ማለት? ዴት ኣይትውፃእ፣ ክትድውር ኣይትፈትን፣ ናትካ ኣይኮነን ምሳኻ ኣይከይድን እዩ ኢለዮ። ውይ ምስኪናይ፣ እንታይ ደኣ ኢሉ? እሺ እንታይ ኢሉኒ? እሞ ክምርዖ ኢለዮ፣ እሞ ደሓራይ ደኣ እንታይ ክኸውን እየ ይብለኒ። እንታይ ደኣ ኢልክዮ? ብስድራ ፈትን፣ ባዕልኻ ዋላ ሓንቲ ነገር ክትገብር ኣይትኽእልን ኢኻ፣ ዋላ ሓንቲ ኣይትዕወትን ኢኻ ኢለዮ። እዋይ መሓዛይ ጨካን። ኣነ ኸኣ ዝኾነ ሓድሽ ነገር ኣለኒ። እንታይ እዩ? ፍቕሪ ጀሚርና ኣለና። ምስ መን? እንታይ እዩ ምስ መን? ምስ ኣሮን። ጀሚርኩም ጀሚርኩም? እወ ጀሚርና። ይሄ መሓዛይ ደስ ኣይብለክን ድዩ? ግን ኣሮን ከም ዘፍቅረኪ ርግጸኛ ዲኺ? እወ ርግጸኛ እየ፣ ኣነ እየ በዲለዮ። ማራ እዩ ፈቃር እኮ እሱ። ናይ ንያት ሓፍተይ ፍቕሪ ከም ዘይወጸ ዶ እንታይ ተረጋግጺ? ሄሩ እንታይ ዓይነት ዘረባ እዩ? እንታይ ማለትኪ እዩ? ኣርሱ፣ ኣነ ትሓዝንሉን ትነብዕሉን ፍቕሪ ክጅምር ይደሊ። መሐጎሲ ክኸውን ጥራሕ እየ ዝደሊ። ብኸመይ ኢኺ ከምዚ ትብሊ ዘለኺ? ኣነ ኣሮን ፍቕሪ ናይ ንያት ኣይወጸን እየ ዝብል። እንታይ ኢኺ ሕማቕ ትሕስብኒ? ንዓይ ዘፍቅር ንዓይ የፍቅረኒ። ኣታ ኣርሱ፣ ኣነ ሕማቕ ክሕስበኪ ኢለ ኣይኮንኩን። ሕማቕ እምበር ትሕስብኒ ኣለኺ። ኣብ ግብጃ ኣሮንን ንያትን ክሰዓዓሙ ብዓይነይ ርእየ። ኢድካ እስከ ኣክብ። ደሓን ዲኺ? ኣይትወካኒ። ኣርሱ፣ ተጸሊእኪ ድዩ? ተጸሊእኒ ድዩ ኣይተጸላእኒስ ኣይትወካኒ። ኣስተውዕል። ኣርሴማ፣ እንታይ ኮይንኪ እንዶ ንገርኒ፣ እንታይ እዩ ኣጋጢሙ? እንታይ ኣጋጢሙ ኢልካ ኸኣ ብላዕሊ ትኾነለይ? ክንደይ ደኣ ትኽእሎ ዲኻ ወደይ? ፍቕረይ፣ ድላይኪ ጽረፍኒ። ተደሊኺ እውን ህረምኒ። ስለ ዘፍቅረኪ ክጽመም እየ። እሽ፣ መን ደኣ ኣብልካ ወደይ? ኣሮን ዘርኣይ። ኣታ መታለሊ፣ ንስኻ ዶ ፍቕሪ ርዳእካ እዩ? ንስኻስ ፍቕሪ ትፈልጦ ኢኻ? ኣርሱ ሎሚ እንታይ ኮይንኪ? ርዳእንን ፈረቓን። ፍቕሪ ስለ ዝፈልጥ እኮ እየ ንዓኺ ኣፍቂረ። ኣታ ደንቆሮ፣ ንስኻ ደኣ እንታይ ፍቕሪ ክትፈልጥ? ፍቕሪ ብኣኻን ብወዲ ከማኻን ክግለጽ ከሎ እኳ እዩ ዝሕዝን። ኣርሴማ፣ ማራ ዶ ዶብ ትሰግሪ ካብ ሓቂ? ንከባበር ዶ? ኣታ ኺድ ባዕለገ፣ ንስኻ ዶ ክብሪ ትፈልጥ ኢኻ? ንስኻ ፍቕሪ ትፈልጥ? ክብሪ ተትፈልጥ መጀመርታ ንነብስኻ መኽበርካ ኢኻ። ኣርሱ፣ ኣነ የፍቅረኪ እየ። ከም ዘፍቅረኪ ፈሊጥኪ ተዋርድኒ። ዘፍቀረት ልቢ ፍቕሪ እምበር ውርደት ኣይግባኣን እዩ። ውይ ጅቡዓይ፣ ክንደይ ደኣ ትኽእሎ ኢኻ ወደይ? ከምኡ ኢልካ ዲኻ ልበን ትሰልበን ኮንካ? ኣርሴማ። እወ ኣርሴማ፣ ንስኻ ዶ ፍቕሪ ትፈልጥ ኢኻ? ንስኻ እኮ ካብዞም ዓራት ክድይብ ኢሎም I love you ዝብሉ ኣወዳት ኢኻ። ክትፈልጥ ከምዞም ክዳን ለቢሶም ቀትርን ለይትን ዝጓዓዙ ኣዛብእ ኢኻ። ኣርሴማ፣ ኣርሴማ፣ ኣርሴማ። ክእለየልኪ ዶ? ልዕሊ እዚ ዋላ ሓንቲ ክጻረኪ ይክእል እየ። ብስምዒት ተደሪኸ ኣነ እውን ከይጋገ። ዝገበርካ ጌርካስ ትሃድም ከኣ? ትሕትና ኣርዮስ እኮ እዩ። ክእለሉ ከኣ። እንታይ ገይረ እየ ግን ክንዲ እዚ ውርደት ዝቕበል ዘለኹ? ክንዲ ዘፍቀርኩ፣ ክንዲ ዝሓብሐብኩ ድዩ? ነዚስ ከም ውርደት ኢኻ ትሓስቦ? እዚ እንድሕር ውርደት ኮይኑስ ናበይ ደኣ ክትብሎ ኢኻ? ኣርሴማ፣ እንታይ ደኣ ገይረኪ? ኩሉ ኣብ ልዕለይ ዝገበርካዮስ ዘይፈልጦ ድዩ መሲሉካ? ኩሉ ተግባርካስ ተዓቢጡ ዝኸይድ መሲሉካ? ሓሪፍ፣ ኩሉ ፈሊጠ እየ፣ ሕራይ። እንታይ እየ ተባህለ? ንንያት ስዒምካዮ ዶ? እንታይ ደኣ ትስንብድ? ትገብሮ ዘየሰንበደካስ ኣነ ምፍላጥ እያ ሰንቢድካ? ኣርሱ፣ እዚ ትብልዮ ዘለኺ ፍጻመ ግን ቅድሚ ኣነ ንስኺ ፍቕሪ ምጅማርና እዩ ነይሩ። ኣታ ኺድ ሓሳዊ፣ ሕጂ ደኣ ፈሊጠካ እየ። ፍቕሪ ንያት ኣይወጸልካን ምሽ? ኪድ ተወሸማ፣ ሓሳዊ ሎቕማጽ። ኣርሱ፣ ፍቕሪ ናይ ንያት የብለይን። ኣነ ፍቕርኺ እዩ ዘለኒ። ሽዑ ከማን ናይ መስተ ነገር ገለ ኢና ተጋጊና። ምሽ ዶ? ሓሳዊ እንተዘይትኸውን ነዚ እንጢሕካ መቕረብካኒ። ሓቂ ተለካስ ኩሉ ነገር ምነገርካ ደኣ ቀዲምካ ሕራይ። ኣርሱ በጃኺ ትጋገዪ። ብናይ ሓንቲ መዓልቲ ጌጋ ፍቕርና በጃኺ ትበትንዮ። ኣታ ኺድ ባዕለገ። ድሕሪ ጅሞ ናብዚኣ ደውል ዓይንኻ ክወጻካ እየ። እንታ ኣሪ ዓርኪ። ዳኒ ሓወይ፣ ከመይ ውዒልካ? ሰላም እዩ ዝዓርኪ ቤላ። ኣታ ጠፊእካ ዶ ዝዓርከይ? ሽወያ እንዲ ናይ ፋሚሊ ጉዳይ ጽዒቕኒ ቀንዩ። ደሓን ደሓን፣ ጸገም የለን ዳኒ ዓርከይ። ኣታ ዳኒ ሓወይ፣ ማራ እንድያ ሕማቕ ረኺበያ። እንታይ ሕማቕ እታ? ይሂ ደሓንካ እንዲኻ? ክላእ፣ እንታይ ክድሕን ደኣ? ምስ ኣርሴማ እንድየ ተባኢሰ። እዋእ፣ ኣይሰሙን ኣይሳልስቲ? እንታይ ማለት እዩ ተባኢሰ? ይሂ እንታይ ኮንኩም? ምስ ስንያት ምስዕዓምና እንድያ ሕጂ ፈሊጣ። ዋእ፣ መን ነጊርዋ? እሞ እንታይ ኢላትካ? ገርመካ እዩ፣ ትዛረቦ ኣይትፈልጥን እያ። መዓት ውርደት እዩ እንዴ። ድሕሪ ሕጂ ከማን ከምዚ ገጻ ዝርኢ ኮይኑ ይስምዓኒ። ክላእ፣ እዚኤን ብቐደሙ ከም ዝረኺበን ደኣ ኣርሴማ ከኣ ጸፋር እያ። ወይ ኣሬ ዓርከይ ትረኽቦ። እሞ እንታይ ደኣ ክትገብር እያ? ዳኒ ዓርከይ፣ ሕጂ ጥራይ በጃኻ ሓንቲ ነገር ሓግዘኒ። እንታይ? ነታ ኣርሴማ ረኺብካ በጃኻ ንሰናይ ከይትነግሮ ንገራ፣ በጃኻ። ዋእ። ከምኡ ሓይሽ ኢልካ? ፍቕርና ተበቲኑ ናይ ሰናይን ናይ ንያትን ፍቕሪ ከኣ ክብተን ኣይደልን እየ። ዝሰምዓቶ ኣብ ውሽጣ ሒዛቶ ስቕ ክትብል ንገራ፣ በጃኻ። ኦይ፣ በቃ በል ሕራይ ደሓን፣ ተሌፎና ስደደለይ። ቴክስት ግበረለይ እሞ ደሓን ክድውለላ እንታይ ደኣ እሞ። በቃ ሕራይ ዝዓርከይ፣ ቴክስት ክገብረልካ እንድየ ናምበራ፣ እንታይ ከም ዝገበርካ ከኣ ደዊልካ ንገረኒ። በቃ ዝዓርከይ፣ ደዊለ ክነግረካ እየ። ቻው ዝዓርከይ፣ ስደደለይ ተሌፎና። ሄሎ። መርሓባ ኣርሴማ፣ ሰላም ድዩ? እወ፣ መን ክብል? ኣነ ዳናይ። መን ዳናይ? ዳናይ መን እሞ ክብለኪ? ዳናይ ሄርሜላ። ሃይ ዳናይ። ከመይ ከ ሰላም ድዩ ኩሉ? ዕረፍቲ ከመይ ኣሎ? ጽቡቕ። እንታይ ደኣ ኾንካ ደዊልካ? ሄረት ኮይና ድያ? ኦእ፣ ተኾንክቲ። ግድን ብዛዕባ ሄርሜላ ክዛረብ ጥራይ ድውለልኪ? ብኻልእ ጉዳይ ክንራኸብ ኣይንኽእልን ኢና? ዋእ፣ ንኽእል እምበር፣ ግን ብመንገዲ ሄርሜላ ስለ ንፋለጥ እየ። እሞ ደሓን ኣርሴማ፣ ብኻልእ ጉዳይ ክዛረበኪ ደልየ። መዓስ ጥዕመኪ ክኸውን? ክልቴና ክንራኸብ ማለት ድዩ? ይህ እንታይ ጸገም ኣለዎ ድዩ? ዋላ ሓንቲ። ብዘይ ሄርሜላ ተራኺብና ስለ ዘይንፈልጥ እየ። እንታይ ደኣ ነዚ ጉዳይ ኣካቢድክዮ? እንታይ ጸገም ኣለዎ ድዩ? ጥራይ መዓስ ይጥዕመኪ ንገርኒ ደሓን እሞ። እሞ መደበይ ርእየ ዶ ክድውለልካ? በቃ ደሓን ኣይትደንጉይኒ ጥራይ እምበር ክጽበየኪ እየ። በቃ ሕራይ። እንታይ ደኣ ኮይኑ ደዊሉለይ? ክድውረ እንደ ማለት ድዩ? ዋ፣ ከመይ ድያ ዓይነት ሸላሕ ርእሲ ኲናት እያ እታ እዚኣ? ሓንቲ መደብ ደይብላስ መደበይ ርእየ ዶ ገለ ዶ ትብለኒ? ዶ ድውራ ድዩ መሲልዋ? እታ ኣሮን ከ እንታይ ርኢ ኢላ እዩ ወዲ ነዚኣስ ኣፍቂርዋ? ክትቅልጥፊ? ኣነ እኮ ክተረጋግጺ ከም ዘፍቅረኪ ኢለ ነጊረኪ እምበር፣ እንታይ ወዲእናልካ ዘረባኸ? ኣንቲ ክንደይ ትወኺ ኢኺ? ኣይተጋገኹን። ኣርሴማ ኣይጋገን እዩ። ኣበይ ደሎ ዓፋፍ ደኣ ንዓይ ትጻወተለይ እዚ? ኣነ እኮ ብዙሕ ነገር ድረኣኹ ሰብ እየ። ውይ፣ ኣነስ ብኻ ዘይነገርኩኺ። ኣነ እኮ ክትጥንቀቒ እምበር ከባእሰኩም ኢለ እኮ ኣይኮንኩን ሓሲበዮ። ወይ ኣነስ ሕማቕ ሰብ እየ ጓለይ፣ እንታይ መዓት እዩ ጓለይ። ንስኺ ኮንክን ኣባኢስክና። እስኺ ደኣ ደይግቡእኪ ኢኺ ጌርኪ። ካባይ ሓሊፉ ደኣ መን? እቲ በዓል ግብሩ ናይ ኣሮን ንዓና ኣባኢስና። ጥምረተይ እኳ እዩ ሰሪቕኒ። ኣነ ከምዚ ዘይእምን ሰብ ክፋቐር ኣለኒ? ደሓን ናይቲ ገምጃ ኣሮንሲ ዝኾነ ምኾነ። ኣታ ሓፍተይ ከ ስቕ ኢላ ድያ ትሰዓም? እንታይ እሞ ፈሊጥና ኣላ? ሰብኣይ ኣብ ኣዳራሽ ገዲፋ ምስ ሰብኡትና ትሰዓዓም ኣላ። ኣነስ ንኹሎም ኣወዳት ተዘይሰዓምክዎም ትብል እያ መስለኒ። ዋ፣ ኣርሴማ፣ ነዛ ጓል ሓትነይ እባ ከምኡ ጌርኪ ዘናጥርያ? መን እዩ ምስ ኤክስ እሞ ዘይሰዓዓም? መን ምስ ኤክስ ዘይሰዓም? እዋ፣ ዝኾነት ጓል ምስ ኤክሳ እንድሕር ተራኺባ መወዳእትኡ ጽቡቕ ኣይክኸውንን እዩ። ከመይ ማለትኪ እዩ? እዋ፣ ተተራኺብካ ወይ ተጸራሪፍካ ትምለስ፣ ወይ ከኣ ተሰዓዒምካ ትምለስ። ክትጸራረፍ ንቡር እንድዩ። ዋ፣ ክትሰዓዓም ግን እንድዒ ይፍትሓላ እዚኣስ። ኣነ ብዘይ ፍቕሪ ዝግበር ነገር ኣይርድኣንን። ንስኺ ሕጅስ ምስ ኤክስኪ ብዛዕባ ዝኾነ ጉዳይ ዋላ ክትዘራረቢ ተትራኸብስ፣ መን ይፈልጥ ዋላ ሆቴል ንዓና ምበልኪ። ምሽ ዶ? ኣነ እሞ ሄርሜላ እየ። እሂ፣ ሄርሜላ ንኤክሳ ሆቴል ትወስዳ እያ ሎሚ ክልል። እንዴ፣ ከምኣ ሰሚዕና። ምስዛ ናይ እንድሕር ተራኺባስ ከምኡታት እያ ትደሊ ሰሚዕና። ሓደ ሓቂ ዶ ክነግረኪ? ገለ ገለ ቆልዑ እኮ ስድርኦም ኣብ ናይ ፍትሕ ፕሮሰስ ከለዉስ ከም ዝተጠንሱን ከም ዝተወልዱን ትፈልጢ ዶ? ኪዲ። እንታይ ኪዲ ደኣ? ኣዝዮም ብዙሓት እምበር። ንስኺ ደኣ ብነብስኺ ሓሳብ ናይ ሰብ ምስማዕ ድሌት ዘይብልኪ። ቀትሪ ቤት ፍርዲ ክናገር ትውዕል፣ ምሸት ከኣ። ምሸት ከኣ ኣብ ዓራት ተንገርግር። ኬፍ ደይብሉ ግን ምሽ ዶ? ቀትሪ ክትናገሮም ውዒልካስ ኣብ ዓራት ሽዑ ምሸት ከኣ። ከረድኣኪ ዶ ኣርሱ መሓዛይ? ንኣብነት ሕጂ ኩዕሶ ትርኢ ዶ? ባባ በይኑ ኩዕሶ ምርኣይ ስለ ዘይፈቱ ወይ ንዓይ ወይ ንማማ ይጽውዓና። ሕጂ እቶም ተጻወትቲ ርኢኺ ኣብቲ ጌም ከለዉ በቃ ክበኣሱ ገለመለ ገለገለ ክጸራረፉ እዮም ዝውዕሉ። ምስ ተወደአት ጌም ግን ሰላም ሰላም ተባሂሎም እዮም ዝፈናነዉ። እሞ እንታይ ማለትኪ እዩ ሕጂ? እዚኦም ከኣ ከምኣ እዮም። ቀትሪ ቤት ፍርዲ ክበኣሱ ውዕሉ፣ ምሸት ከኣ ኣብ ዓራት ይፋቐሩ ሽዑ። ስዲ፣ እቲ ምሳኺ ዘሎ ስድነትኩ። ሰናይ ዓርከይ፣ ክሓተካ ኣሎ። እንታይ? ኣርሴማ ምሽ ኣብቲ ኣኒቨርሳሪ ፈኪራትልካ ነይራ? እዩ እሞ። እሞ ኸተይ ኣሎ ሓድሽ ደኣ? ክላእ፣ ኣብቲ መጀመርታ እኳ ፈሪሐ እንድየ ነይረ። ድሕሪኡ ግን ረሲዐ፣ ዋላ ሓንቲ ከኣ ኣይገበረት። እምበር ከተራኸብኩም ኣይትፈልጡን? ድሕሪ እቲ ግብጃ ደኣ ርእየ ኣይፈልጥን እየ። ኦይ፣ የላ እምበር። እንቋዕ ከም ዝፈከረቶ ኣይገበረት። እንቋዕ ናብ ካልእ ጉዳይ ከይኣተወት። ያኸ ናይ ሕርቃን እዩ ከምኡ ዛሪብዋ እምበር። ያ ኣታ ዳና ዓርከይ፣ ማራ እኮ እያ ምስኪን። ጽቡቕ ዝዓርከይ ማዕረ። ኣነ እኮ በቲ ዝፈከረቶ ገለ ትገብር ይመሲልኒ ነይሩ። እንታይ ደኣ፣ ናይ ደሓን ዲኻ ከ ሓቲትካኒ? ኖ፣ ኖ። ኣብዚ መገዲ እምበር ናባኻ እንዳመጻኹ ርእያስ ኢለ ዘኪረያ ዝዓርከይ እምበር፣ እታ ክዝክረላ ነዚኣ ኸተይ። ከመይ ከላ? ደሓን እያ፣ ጽቡቕ ኣላ ዝዓርከይ። ኣታ ዳና ዓርከይ፣ ኣታ ከመይ ዲና ነይርና? ናይ ዓለም ነገር ግን ስቕ ኢልካ ኮይኑ እምበር፣ ኣታ፣ ውይ፣ ህይወት ግን ከምኡ እያ። ትፋቐር፣ ትፈላለ፣ ትበኣስ፣ ትዕረቕ፣ ገለመለ። እዋ፣ ንዓባ ንዓለም ዶ ንህይወት ኣይተላግብ? ባዕልኻ ዲኮንካን ሸንዲሕካያ? ኣታ ከመይ ድያ ትከናኸነኒ ነይራ? ልዕሊ ማዘረይ እኮ እያ ትሓስበለይን ትጭነቐለይን። እንታይ እሞ ሕጂ? ነይራ ነይራ እባ ኣይትበል። ሕጂ ምስ ንያት ዶ ኣለኻ? ኩሉ ነገርካ ኸኣ ንያት ይኸውን ዘሎ። ኣታ ብዕላል ዕላል ስለ ዝዘከርናያ እምበር፣ ኣነ ደኣ እሞ ብንያተይ ማራ ጽሉል። ፈልጠኒ ኢኻ ማዕረ ክንደይ ከም ዘፍቅር። ክሓተካ እምበር። ሕጂ ንኣብነት፣ ኣፍቃሪትካ ንኻልእ ተትስዕም እንታይ ምገበርካ ነይርካ? ንዓይ ኣፍቃሪተይ? እሞ ኸኣ ምስ ካልእ ወዲ? እወ። ይቐትላ። እንታይ? ይህ እንታይ ኾንካ? ካልእ ሰብ ተስዒማ? ይቐትላ እምበር እንታይ ደኣ ደሊኻ ደኣ? ሕጂ ሕጂ ደይኮንካ ንንያተይ ብፍቕሪ ሞተላ ገለ ክትብል ጸናሕካ? እወ ብፍቕራ ደኣ ይሞተላ እታ ዳና ዓርከይ። ምስ ካልእ ወዲ ክትሰዓዓም ርእያ ግን ክቐትላ ጥራይ ትኽእል፣ ካልእ ወላ ሓንቲ ክገብር ኣይክእልን እየ። ዋእ፣ ኣታ ሰናይ ክንደይ ክኸፊት ኣተሓሳስባኻ። ናይ ፍቕሪ እንዳዕለልናስ የሙቶ ዶ የሰንኩሎ ዶ ዋእ ይወግኦ ዶ ገለ ትብል? ናይ ኲናት ዲና ነዕልል ዘለና? ኩሉ ሓደ፣ ደይ ኲናትን ፍቕርን ሓደ እዩ። ኩሉ ንረብሓ ዝግበር ጥምጥም እዩ። ሓቀይ? ዋእ፣ እታ ግደፈና እስከ በጃኻ ኢለካ። ኣብ ፍቕሪ እንታይ ረብሓ ኣሎ? ረብሓን ፍቕርንስ ብምንታይ እዮም ዝራኸቡ? እንታይ ኮይኖም ዘይራኸቡ? ኲናት መሬት ወይ ጸጋ ንምርካብ ዝግበር ቃልሲ እዩ። ፍቕሪ ኸኣ ቀልቢ ወይ ልቢ ወዲ ሰብ ንምውናን ዝግበር ዓቢ ቃልሲ እዩ። ስለዚ ክልቲኡ ዘመሳስል ኣለዎ። ክነግረካ እስከ፣ እስኻ ነፍቃሪትካ ቺት ተትገብራ ነይርካስ እንታይ ምበልካያ ነይርካ እስኻ? ቺት ኣይገብራን። ኣታ ግደፎ እንዶ ደሓን፣ ብመስተ ዲኻ ብዝኾነ ዲኻ ቺት ጌርካ ኣለኻ እሞ ንበል። እሞ የፍቅራን እየ። ካብኣ ወጻኢ ምስ ካልእ ጓል ከመይ ኢለ ቺት ክገብር? ሰናይ፣ ኣነ ዝርድኦ እንዶ ክነግረካ፣ ፍቕሪ ኣብ ነዊሕ እዋን ዝስረት ነገር እዩ። ቺት ምግባር ግን ወይ ከዓ ጌጋ ግን ኣብ ሓደ ደቂቕ ክፍጸም ዝኽእል ነገር እዩ። ስለዚ ቺት ስለ ዝገበርካ ኣይተፍቅራን ኢኻ ማለት ኣይኮነን። ንምንታይ ኢኻ ግን ደጋፊ ቺት ትኸውን ዘለኻ? ኖ፣ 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 ኖ። ኣነ ደጋፊ ቺት ኣይኮንኩን። ግን እንታይ ይብለካ ኣለኹ? ደቂ ሰባት ከም ንጋገ ርዱእ ነገር እዩ እዚ። ክንጋገ ንኽእል ኢና? ሕራይ እስከ። ሄርሜላ ምስ ካልእ ወዲ ደቂሳ ተጸንሓካስ እንታይ ምገበርካ ነይርካ? ወላ ሓንቲ። ወይ ሓሶት። ዳናይሲ ስቕ ክትብል ኢድካ ዓሚካ ሓሶት ጌርካ ምኣተኻዮ ነይርካ ነቲ ወዲ። ቀዳማይ ነገር ክነግረካ፣ ኣነ ምስ ሄርሜላ ዝጀመርናዮ ነገር ክሳዕ ደይሃለወና፣ ምስ ድላያ ኣብ ደስታኣ ክትህሉ ትኽእል እያ። ንዓይ ደእትወኒ ነገር ኣይኮነን። ፍቕሪ ምስ ጀመርካ ተዘጋጥም ነይርካ። ስምዐኒ፣ ንሳ ተጋግያ ኢለ ኣነ ኣይጋገን እየ። ምኽንያቱ እቲ ዝፈርድ ክፈርዳ እዩ። ቺት ጌራትኒ ኢለ ግን ኣነ ኢደይ ደንብር ነገር ገለ የብለይን። ኣብዛ ወያል ዓለም ደኣ ፖዚቲቭ እንዳሓሰብካ ዶ የዋጽእ? ወስ እንዳበልካን ዓጸፌታ እንዳመለስካን ጥራይ። ተተ፣ ህውከተኛ ኢኻ ወድኻ ገለ ኢኻ ኮንካ። እታ ኣኒቨርሰሪ እኮ ጠቒማትካ እያ ንዓኻ። እንታይ ክጠቕመኒ ደኣ መሊሳ እምበር ቀርሲሳትኒ። ኣነን ሰናይን ምስ ኤክስካ ዓሪቕናካ። ሳላና ፍቕሪ ጀሚርካ። ክትጋብዙና እዩ ከማን ዝግባኣኩም። ምሽ ዶ? ክንጋብዘካ ኸኣ። ንምዃኑ እንታይ የንጸላልወኒ ኣሎ ተረዲእኪ ኣሎ ድዩ? ናይ ፍቕሪ ድራር ተተረፈስ ዋላ ቡን ከማን ኣይትብሉና። ንያት፣ እንታይ ክትብሊ ኣለኺ? ብዛዕባ እንታይ ይዛረብ? ብዛዕባ መን ክዛረብ ደኣ? ብዛዕባኻን ብዛዕባ ኣርሴማን እዛረብ ኣለኹ። ምስ ኣርሴማ ተባኢስና ኢና። እንታይ? ንሕና ተባኢስና ኢና። ሕጂ እስኺ ምስ ኣፍቃሪኺ ከይትበኣሲ ጥራይ ሕሰቢ። ዋ፣ ኣታ እንታይ ኢኻ ትብል ዘለኻ? እንተኾንኩም ተባኢስኩም። ኣነ ንስኽን ከም ተሰዓዓምና ኣርሴማ ፈሊጣ። ክንደይ ህውከት እያ ገይራትኒ። ኣዋርዳ እያ ውዒላትኒ። እውይ፣ ኣታ እንታይ እዩ ዝግበሮ? እንታይ ኢና ንገብሮ ሕጂ? ላሊ።